ክቡራት ተኸታተልቲ ዝመደብ ዝኾንኩም ራይሞክ ስፖርት ሁላትኩም ሰሰናይ ክፍሉ እንዳተመነና በመጀመርታ ሰብስክራይብ እንዳገበርኩም ስለተበረታቱና ካብ ልብና መስገን ንናይ ሎማዓንቲ ዜናታት ሒዘልኩም መጽእ ዘለኹም ኣነ ኢሳናዬ ኣብ ናይ ሎማዓንቲ ዜናታትና እነዚኦም ይመስሉ ኣብ መበል 36 ሰሙናት ናይ ፕሪምየር ሊግ ዓዲ እንግሊዝ ግጥማት እነዚኦም ይመስሉ ውጽኢታቶም ከዓ እነዚኦም ይመስሉ ነይሮም ሰበር ዜና ኣብዚ ዓመት እዚ ኣዝዩ ትጽቢት ተገይሩሉ ዝነበረ ዝውውር ተጻዋታይ ኩዕሶ እግሪ ናይ ሪያል ሶሴዳድ ናብ ኣርሰናል ብኣስታት 60 ሚልዮን ፓውንድ ናብ ኣርሰናል ከም ዝተዘዋወረ ተገሊጹ። እዚ ተጻዋታይ ማርቲን ዙበሜንዲ ዝበሃል ኮይኑ ኣብ ክለብ ሪያል ሶሴዳድ ኣብ ማእከል ኣከፋፋሊ ኮይኑ ኣገልጊሉ ብክለባት ሪያል ማድሪድን ከምኡውን ዓሚ ሊቨርፑል ድሌት ሃልወን ከፈርሞ እንኳን ተደልያ እሱ ግን ንኣርሰናል መምራጹ እቲ ዝውውሩ ብቐሊል ክውዳእ ክኢሉ እዚ ተጻዋታይ እንኮ ኣበር ዘይብሉ ሙሉእ ወይ ከዓ ኮምፕሊት ሚድፊልድ ፕሌየር ምዃኑ ኣብ ኣርሰናል ዕዙዝ ኣበርክቶ ከበርክት ከም ዝኽእል ተንተንቲ ስፖርት ይገልጹ። ሊዮኔል ሜሲ ኣብ ዝቕጽል ዓመት ምስ ክለቡ ከም ዘይቅጽል ዝተፈላለያ ዜናታት ስፖርት ኣርጀንቲና ይገልጻ ኣለዋ። ሊቨርፑል መተካእታ ናይቲ ናይ ኣካዳሚ ውፅኢ ዝኾነ ትሬንት ኣሌክዛንደር ኣርኖልድ ተጻዋታይ ካብ ባየር ሌቨርኩሰን ሆላንዳዊ ፍሪምፖንግ ካብ 35.45 ሚልዮን ፓውንድ ብምውፃእ ናብ ሊቨርፑል ከፈርሞ ንክለቦም ኣፍሊጦማ። ተኸላኻላይ ባርሳ ዝኾነ ጋርሲያ ምስ ክለቡ ናይ ባርሳ ስልጣኒ ሃንስ ፍሊክ ስለ ዝተረዳድኡ ምስታ ክለብ ክቕጽል ከም ዝወሰነ ተገሊጹ። ጁቬንቱስ ንናይ ማንቸስተር ዩናይትድ ተጻዋታይ ዝኾነ ብራዚላዊ አንቶኒ ከፈርምዎ ከም ዝደልዩ ተገሊጹ። እንተኾነ ግን 50 ሚልዮን ፓውንድ ተለጢፉሉ ስለ ዘሎ እዚ ግን ጁቬንቱስ ኣብ ምቾት ኣይክእትዋን እዩ። ቶማስ ሙለር ንናይ መወዳእቱ ጾታ ተዓዊቱ ምስታ ክለብ ዝነበሮ ኮንትራት ከም ዝወድአ ምስንባቱ ተገሊጹ። ራይስ ኣብ ናይ ኣርሰናል ምስ ሊቨርፑል ጾታ ከይፃወት ከም ዘይከኣለ እዚ ከዓ ንምንታይ ከም ዝኾነ ንኹላቶም ደገፍቲ ኣርሰናል ኣሻቒሉ ነይሩ። ምክንያቱ ተዓዲ ሕቆታ ክለብ እንድሕር ደኣ ተጎዲኡ እታ ክለብ ዘለዋ ፀገም ኣብ ከቢድ ከም ዝሽምማ ስለ ዝተረድኡ እዮም። እዚ ከምዚ ኢሉ እንከሎ እቲ ሓቂ ግን እዚ እንግሊዛዊ ዘይተፃወተሉ ምክንያት ጉድኣት ዘይኮነስ ባዕሉ ብፍቓዱ እዩ ዘይተፃወተ። ንምንታይ ሲ ቻምፒዮን እዚ ዓመት እዚ ዝኾነት ሊቨርፑል ኣቐዲማ ተዓዋቲት እዚ ዓመት 2025 ፕሪምየር ሊግ ዓዲ እንግሊዝ ከም ዝኾነት ኣብ ዝተፈልጠሉ እቲ ሲዝን ከይተወደአ ስለ ተዓወተት ኣብ ሜዳኣ ንዝኣቱ ተጻወቲ ሊቨርፑል እንዳጣቕዑ እዮም ወይ ከዓ ጋርድ ኦፍ ኦነር ከም ዝተዎም እዚ ተጻዋታይ ከዓ ንዚ ክብሪ ክገብር ከም ዘይፈቐደሉ ነብሱ እዩ ገሊጹ። ኣብ ኤል ክላሲኮ ሕጂ እውን ብዓወት ባርሳ ተዛዚሙ ባርሳ ንናይ ላሊጋ ዋንጫ ከተልዕል ኣብ ምሽብሻብ ኣላ። ሓንቲ ጸወታ እንድሕር ደኣ ስዒራ ወናኒት ዋንጫ ክትኸውን ሙሉእ ንሙሉእ ክትኽእል እያ። ደረጃ ዓዲ እንግሊዝ ፕሪምየር ሊግ ነዚ ይመስል ነይሩ። ክቡራት ተኸታተልቲ ንናይ ሎማዓንቲ ዘቕረብናልኩም ዜናታት ነዚኦም ይመስሉ። ኣብ ዝቕጽል ስጋዕ ንራኸብ። ነዚ መደብ እንድሕር ደኣ ፈቲኹምዎ ሳብስክራይብ በመግባር ላይክን በመግባር እዚ ቪድዮ ኣበረታትዕዎ። ኣብ ዝቐጽል ስጋዕ ንራኸብ። ቻው